سلام طعنان نخلكم تختاتلتي يكون اندابلكو نابناي لمعنت مدبي كاتو أبناي لمعنتي مدبي كم تلمود نعخم نتختاتلتي يمهريو إلى حسبكو مدب هيزالكم أمسي لخو ناي لمعنتي مدبي زلعلو بزعبا شاهي كنفلتوم زلنا حموشته أقدستي نجاراتيو أبز حسابات شاهي كم نستي يفلتيو شاهي نبزحات حمامات تقمي كم زلوا كتفلتو لكم شاهي مستاي نسونتنا زهبوم تقمتات انتايو بون كامستاين شاهي كامستاين عين زبلت اي حيش شاهي يخون بون معاز انتستينا يويو زمرت زبل كنرينا اسكاب ناي مدبي فصامه حبيركم نيصنحو نازي channel حدش تزخونكم سبسكرايب بمغبارن نتا ناي دول ملكت بمنكعن استفلاليو ناي صوتاو ركب ناي طعنا كمون ناي حدارن ناي فقرن هيوت انفورميشن ترخبلو channel سدرا نختكونو بخبري حدد مدبنا نا بزحات بصحو تمهرتين خوستلو لايك غيركم جمرو سدرا نزخونكم ني ندامسكنكو نا مدبي كملس شاهي بطعمي بزحات تقمتات لو كوينو جنا عملي لما أنتي مدبين الرئو حموشته جدا كنفلتهم زلنا تقمتاتينا هنري شاهي بمستاينا طرح كابسونتنا كنت فوم نخيلهم حمامات علو الناز نجر كنري اتقداماي نريو شاهي معلتاو بمستاينا طرح نرخبو تقمنتايو نناي قيح كبد حمام ناي متحاز عدلنا ب15% خنقنسو نخيلينا اب شاهي نرخبوم استفلاليو ناي انتي اوكسيدنت عينتات لو ازوم ناي انتي اوكسيدنت عينتات دما اب قيح كبدي كبابي نزلو سبحتات بمقصالن كمون ناي قيح كبدي مسلات طعنهم استحلوا نخون بمقبار بناي قيح كبد حمام ناي متحاز عدلنا ب15% نخنس يغبريو امبل كالاي انريو دما مس ديبريشن مس ጭንቀት ተታሒዞም ዘለው ነገራት እዮም ሻህ ምስታይ ንዲፕሬሽን ወይ ከዓ ጭንቀት ብ37% ናይ መቀናስ ዓቕሚ ዘለዎ እዩ እዚ ድማ ኣብ ሰውነትኩም ናይ ጭንቀት ሆርሞን ብልዑል መጠን ንኸይፍልፈል ብምግባር ከምኡውን ኣብ ሰውነትና ዘለው ናይ ስትረስ ሆርሞናት ንኽቅንሱ ብምግባር ካብ ዝኣተናዩ ጭንቀት ወይ ከዓ ዲፕሬሽን ንኽንወፅእ ናይ ምግባር ዓቕሙ ልዑል እዩ ብዝተፈላለዩ መንገድታት ንኣብነት ብስራሕ ክኸውን ይኽእል ብናብራ ትጭነቁ እንተኾይንኩም ኣብዚ ግዜ ሻህን ተሰቲኹም ስትረስ ሆርሞን ኣብ ሰውነትኩም ንኽቅንስ ብምግባር ንጭንቀት ወይ ከዓ ንዲፕሬሽንኩም ናይ ምጥፋእ ልዑል ዓቕሚ ከም ዘለዎ ክትፈልጡ ኣለኩም ኣመበል ሳልሳይ ንሪኦ ናይ ዝኸፍአ ስትሮክ ሕማም ብልዑል መጠን ናይ ምጥቃዕ ዕድልና ብጣዕሚ ንኽቅንስ ዝገብረልና እዩ ብዙሓት መጽናዕትታት ከም ዝሕብርዎ ንሻሂ መዓልታዊ ምስታይ ብናይ ስትሮክ ሕማም ናይ ምትሓዝ ዕድልና ብ21% ከም ዝቕንስ መጽናዕትታት ይሕብሩ እዮም እዚ ስትሮክ ንብሎ ብፍላይ ናብ ርእስና ዝኸይድ ናይ ደም ዝውዋር ኣብ ዝቋረፀሉ ግዜ ናብ ሓንጎልና እኹል ዝኾኑ ኒውትረንት እኹል ዝኾነ ደም ንኸይበፅሕ ብምግባር ልዑል ዝኾነ ናይ ጥዕናዊ ፀገም ከብፅሕልና ዝኽእል እዩ ኣብዚ ሕዚ ግዜ ኣባና ናይ ስትሮክ ሕማም ብጣዕሚ እንዳተስፋሕፈሐን ንብዙሓት ኣሕዋትና ናብ ዝኸፍአ ጉድኣት እንዳብፅሐ ዝርከብ ናይ ሕማም ዓይነት እዩ እንታይ ደኣ ሻሂ ብምስታይ ብናይ ስትሮክ ሕማም ናይ ምጥቃዕ ዕድልና ብ21% ክንቅንስ ኣለና ኣብ መበል ራብዓይ ንሪኦ ንናይ ልቢ ሕማም ናይ ምግላፅ ዕድልና ብ5% ናይ ምቕናስ ዕድል ከም ዘለዎ እዩ እዚ ድማ ጥዕንኡ ዝሓለወ ናይ ደም ምዝውዋር ንክህልወና ብምግባር እዩ ሻሂ ኣብ ተሰትዩሉ ግዜ ናይ ደም ትቦታትኩም ስፍሕ ንኽብሉ ብምግባር ኖርማል ናይ ደም ምዝውዋር ንክህልወኩም ክትገብሩ ትኽእሉ ኢኹም ኣብ ልብኩም ናይ ስራሕ ፀቕጢ ንኸሂሉ ዝሕግዞ መስተ እዩ ስለዝኾነ ብናይ ልቢ ሕማም ንኸይትተሓዙ ሻሂ ክትሰትዩ ኣለኩም ኣብ መበል ሓምሻይ ንሪኦ ድማ ብናይ ታይፕ 2 ሕማም ሽኮርያ ናይ ምትሓዝ ዕድልኩም ብ5% ናይ ምቕናስ ዓቕሚ ከም ዘለዎ ክንርኢ እዚ ዝኾነሉ ምኽንያት ድማ ሻሂ ኣብ ትሰትዩሉ ግዜ ኢንሱሊን ብልዑል መጠን ንኽምረት ይገብር እዩ ኢንሱሊን ኣብ ሰውነትና ክምረት እንከሎ ድማ ንሽኮርና ናይ ምቁፅፃር ስራሕ ብልዑል ይሰርሕ እዩ ስለዝኾነ ሻሂ ምስታይ ስለዝኾነ ብናይ ታይፕ 2 ናይ ሽኮርያ ሕማም ንኸይትተሓዙ ሻሂ መዓልታዊ ክትሰትዩ ኣለኩም ማለት እዩ ክነጠቃልሎን ከለና ሻሂ ምስታይ እዘን ናይ ጥዕና ጥቕምታት ይህበና እዩ ብፍላይ ድማ ምስ ቀይሕ ከብዲ ምስ ልቢ ምስ ስትሮክ ምስ ሽኮርያ ተታሒዞም ዘለው ፀገማት ንምቁፅፃር ዝሕግዘና እዩ
ኮይኑ ግና እነዚ ክብለኩም እንከለኹ ንሻሂ መዓዝን ብኸመይ መንገድን ክንሰቲ ከም ዘለና ብደንቢ ክንፈልጥ ኣለና። እቲ ቀዳማይ ሓሳብ እንታይ እዩ? ንቡን ይኹን ንሻሂ ኣብዚሕኩም ትሰትዩ እንተኮይንኩም ልዑል ጉድኣት ዘይኮነስ ዝኾነ ዘምጽኦ ለውጥታት ኣለዉ። ንኣብነት ምድራቕ ከስዕበልኩም ይኽእል እዩ። ቡን ይኹን ሻሂ ኣብዚሕኩም ኣብ ሓደ መዓልቲ ውሽጢ ትሰትዩ እንተኮይንኩም ቆርበትኩም ንኽደርቕ ክትገብሩ ትኽእሉ ኢኹም። እቲ ካሊእ ንሪኦ ድማ ብፍላይ ሻሂ ንናይ ሙቐት መጠንኩም ኣብ ሰውነትኩም ዘሎ ናይ ሙቐት መጠን ማለት እዩ ንኽውስኽ ናይ ምግባር ዓቕሚ ዘለዎ እዩ። ንሻሂ ደጋጊምኩም ክትሰትዩ ከለኹም ናይ ሙቐት መጠንኩም ብልዑል ንኽውስኽ ትገብሩ ትኽእሉ ኢኹም። እቲ ካሊእ ክትገብርዎ ዘለኩም ነገር ድማ ንሻሂ መዓዝ ክትሰትዩ ከም ዘለኩምን እንታይ ዓይነት ጥንቃቐታት ክትወስዱ ከም ዘለኩምን ምፍላጥ እዩ። ነዚ ክንርኢ ከለና ንሻሂ ክንሰቲ ከለና ፈለማ ንጥቀሞ ናይ ሽኳር በዝሒ ክንዕቅኖ ኣለና። ሽኮር እንዳብዛሕኩም ደጋጊምኩም ሻሂ ትሰትዩ እንተኮይንኩም ናይቲ ሽኮር ምብዛሕ ጥራሕ ልዑል ጉድኣት የምጽእ እዩ። ስለዝኾነ ሽኮር ኣብዚሕኩም ክትሰትዩ የብልኩምን። እቲ ካሊእ ንሪኦ ድማ ሻሂ ክትሰትዩ ክተፍልሑ ከለኹም ነቲ ቀጠፍ ዓቂንኩም ክኸውን ኣለዎ። ብጣዕሚ ክተጽልምዎ የብልኩምን። ዓቂንኩም ልስልስ ኣቢልኩም ብጣዕሚ ዝጸለመ ሻሂ ክትሰትዩ የብልኩምን። ብጣዕሚ ዝጸለመ ሻሂ ደጋጊምኩም ክትሰትዩ ከለኹም እዚ እውን ካሊእ ጸገም ከምጸልኩም ይኽእል እዩ። ብተወሳኺ ክትፈልጡ ዘለኩም ነገር እንታይ እዩ? ሻሂ ይኹን ቡን ኩሉ ሻዕ ምስ ሰተኹም ሰውነትኩም ንኸይደረቕ ድሕሪ ውሕዳት ደቓይቕ ማይ ክትሰትዩ ኣለኩም። ማይ ድማ ኩሉ ሻዕ ንናይ ሰውነትና ምድራቕ ከም ዝከላኸል ክትፈልጡ ኣለኩም። ካብዚ ወጻኢ ድሕሪ ቁርሲ፣ ድሕሪ ምሳሕ፣ ድሕሪ ድራር ክኾን ይኽእል። ኣብ ዝኾነ ሰዓት ምግቢ ምስ በልዓኹም ድሕሪ 30 ደቂቕ እዩ ሻሂ ክትሰትዩ ዘለኩም። ምግቢ ምስ በልዓኹም ቀልጢፍኩም ሻሂ ትሰትዩ እንተኮይንኩም ምስ ናይ ኣይረን ዲፊሸንሲ ተታሒዙ ናብ ጸገም ከእትወኩም ይኽእል እዩ። ምዉቕ ነገር ኩሉ ሻዕ ድሕሪ ምግቢ ድሕሪ 30 ደቂቕ ወይ ከዓ ድሕሪ 1 ሰዓት እዩ ክትወስድዎ ዘለኩም። ብፍላይ ድማ ሻሂ ምግቢ በሊዕኹም ሽዑ ትሰትይዎ እንተኮይንኩም ካብ ዝበልዕኹሞ ምግቢ ሰውነትኩም ናይ ኣይረን ጥቕሚ ንኸይረክብ ይገብር እዩ። ስለዝኾነ ሰውነትና ናይ ኣይረን ኒውትረንት ንኸይረክብ ዝገብር ልምዲ እዩ እዚ። እዚ ድማ ካሊእ ጸገም ከስዕበልኩም ስለዝኽእል ግድን ምግቢ ምስ በልዓኹም ድሕሪ 30 ወይ ከዓ 40 ደቂቕ ሻሂ ክትሰትዩ ኣለኩም። ቡን እውን ብተመሳሳሊ ምግቢ ምስ በልዓኹም ድሕሪ 30 ደቂቕ ክኸውን ኣለዎ ክትሰትይዎ ዘለኩም። እዚኦም ኩሎም ዝገለጽኩልኩም ነገራት ብዛዕባ ሻሂ ክንፈልጦም ዘለና ኣገደስቲ ነገራት እዮም ነይሮም። ነዘን ኣገደስቲ ነገራት ዝረኣናሉ መደብ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንከኣን ክተተባብዑናን ስድራ ክትኮኑናን ብኽብሪ ሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላም።